ምዕቃብ ማይን ሓመድን ወሳኒ መንጸፍ ንኹለንተናዊ ዕብየት። ስትራቴጂ ሃገራዊ ልምዓት ኤርትራ ካብ ዘነጻጸረሎም ዓበይቲ መደባት ሓደ፣ እቲ ኣብ ዝተፈላለየ ከባቢታት ሃገር ብወፈራ ሓፋሽ ህዝብን ሰራዊትን ተምሃሮን፣ ከምኡ'ውን ብሃገራውያን ትካላት ህንጻ ብቐጻልነት ክሰላሰል ዝጸንሐን ዝቕጽል ዘሎን ማይን ሓመድን ናይ ምዕቃብ ትሕተ ቅርጻዊ ስራሕ እዩ። ከም ዝፍለጥ ሃገርና ኣብ ክራማት ባሕርን ከበሳን ከምኡ'ውን ኣብ እዋን ኣዝመራ እትረኽቦ መጠን ዝናብ ደሚርካ ክረአ እንከሎ ውሑድ እዩ ዝበሃል ኣይኮነን። እቲ ጸገም ኣኽራናትን ስንጭሮታትን ዝበዝሖ ቅርጺ መሬትና ንልዑል መጠን ብኽነት ማይን ሓመድን ዝዕድም ምዃኑ እዩ። እንተኾነ ሓያል ጻዕሪ ይሓትት እምበር፣ ንቕርጺ መሬትና ኣብ ረብሓና ዘውዕል ሓመድን ማይን ናይ ምዕቃብን ምግራብን ሰፊሕ ትሕተ ቅርጻዊ ስራሕ ብምትግባር፣ እቲ ንብኽነት ዝዕድም ዘሎ ቅርጺ መሬትና ናብ መኽዘን ማይን ሓመድን ክንቅይሮ ንኽእል ኢና። ጽቡቕ ዕድል ኮይኑ ድማ፣ ንምብራቕን ምዕራብን ዝፈሱ ወሓይዛትና ብዙሕ ዝዓይነቱ ኣዝርእቲ፣ ኣሕምልትን ፍረታትን፣ እንተላይ ንግዳዊ ኣዝርእቲ ከፍሪ ዝኽእል ሰፊሕን ፍርያምን ጎላጎል እዩ። ዘዋስኖም ቅርጺ መሬት ኤርትራ እምበኣር፣ ኣብ ሓደ እዋን ብድሆን ጸጋን እዩ ክበሃል ይከኣል። እቲ ንብኽነት ማይ ዝዕድም ቅርጺ መሬት፣ ብረሃጽና ናብ ማይ ዝዕቅብ ቅርጽታት ለዊጥና፣ ዝዓቀብናዮ ማይ ብግቡእ ምሕደራ ኣብ ጥቕሚ ክነውዕሎ እንተኽኢልና፣ ትሕተ ባይታዊ ማይና ሃብቲሙ፣ ሕርሻዊ ንጥፈትና ምሉእ ብምሉእ ናብ መስኖኣዊ ሕርሻ ተቐይሩ፣ ብመግቢ ርእስና ኣብ ምኽኣል ከይተሓጸርና፣ ንሰደድ ዝቐንዐ በብዓይነቱ ሕርሻዊ ምህርቲ ክነሰስንን ክነደንፍዕን ዕቑርን ገዚፍን ተኽእሎ ኣለና። ርግጽ እዩ፣ ኣብ መላእ ሃገር ዝርከብ ማይ ኮረር ዘብል ቅርጺ መሬት ብምሉኡ ዓጊትካ ኣብ ጥቕሚ ምውዓሉ ብግብሪ ቀሊል ዕማም ኣይኮነን። ነዊሕ ግዜ፣ ገዚፍ ወፍርን ብዙሕ ስራሕን ዝሓትትን እዩ። የግዳስ ክስገር ዘይከኣል መሰረታዊ መንጸፍ ንዕብየት ኣፍራይነት ብምዃኑ፣ መንግስቲ ገዚፍ ወጻኢታት እናፍሰሰ፣ ህዝብን ሰራዊትን ተምሃሮን ድማ ጉልበቶም ብዘይግብዝና እናወፈዩ ይረባረቡ ኣለዉ። በዚ መንፈስን ሕልናን እዚ፣ ዛጊት ኣብ ምህናጽ ሓጽብታት፣ ራህያታት፣ መእለዪ ወሓይዛትን ክትርታትን፣ ኣብ ምድራት ጎላጉል፣ ምዝላይ ጎቦታትን ምዕጋት ሩባታትን ስንጭሮታትን፣ ምትካል ኣግራብን ተሰላሲሉ ዘሎ ስራሕ ኣቃሊልካ ዝረአ ኣይኮነን። ኣብ ኩሉ ከባቢታት ሃገር ብውሁድ ውጥንን ጥሙር ዕዮን ኣብ ምትግባር ዝርከብ ዓብዪ ሃገራዊ ወፍሪ ምዕቃብ ማይን ሓመድን ምግራብን እምበኣር፣ ንዕቑር ተኽእሎታት ሃገር ናብ ተጨባጢ ረብሓ ዝቕይር ወሳኒ መንጸፍ ንወፍሪ ልምዓት ብምዃኑ፣ እናሰፍሐን እናደልደለን ክኸይድ ዘለዎ እዩ።